ሰላማት ክቡራት ናይ ቻነልና ተኸታተልቲ፣ ሎማዓንቲ እውን ከምቲ ልሙድ ካይል XY ብሓድሽ ምዕራፍ ሒዝናልኩም መጺና ኣለና። እዚ ተኸታታሊ ፊልም ካብ መጀመርያ ኣትሒዝኩም ትርእይዎ ስለ ዘለኹምን ኣብ ኮመንት እውን ጽቡቓት ርእይቶታት ስለ ትጽሕፉለይ ከመስግነኩም ይደሊ። ሕዚ እውን እቶም ዝተረፉ ክፍልታት ንኽትከታተልዎም እናዓደምኩም፣ ቅድሚኡ ግና ሓደ ስራሕ ክህበኩም። ነዚ ቪድዮ ሓደ ግዜ ደው ኣቢልኩም ቻነልና ሳብስክራይብ ምግባርኩም ኣረጋግጹ እሞ፣ ክሳብ ሕዚ እንድሕር ደኣ ሳብስክራይብ ዘይጌርኩም፣ ሎማዓንቲ ሳብስክራይብ ብምግባር ቤተሰብና ኩኑ። ኣብ ቻናልና መዓልታዊ ፊልም ክንሰድድን ከምዚኦም ዝበሉ ተኸታታሊ ፊልምታት እውን ንኽንሰርሕ ናትኩም ሓገዝ የድልየና እዩ እሞ፣ ሳብስክራይብ ብምግባር ሓገዝኩምን ደገፍኩምን ኣርእዩና። ንሕና ድማ መዓልታዊ ደስ ዝብሉ ፊልምታት ሒዝና ክንመጽእ ኢና። ካይል XY ታሽዓይ ክፋል ክቕጽል እዩ። ካይል ነቲ ውድድር ንምስዓር ብቻ ብምሕሳብ ኣብቲ መጋጠሚ ዘለውኦ ናይ ቢልያርዶ ኩዕሶታት ብፍጥነት ሓደ ብሓደ የእትወን። ንዓወት ብቻ ኢሉ ድማ ሓንቲ ኩዕሶ ብቻ ይገድፍ። ነገር ግን ጄሲ ብተንኮል ነቲ ናቱ ናይ መወዳእታ ኩዕሶ ተበላሽወሉ። እዚ ነገር እዚ ኸዓ ኣብ ልዕሊ ኣካላታ ዓብዪ ናይ ጉልበት ጸቕጢ ስለ ዝፈጠረ ብኣካላዊ ደረጃ ክትናወጽን ክትጉዳእን ትጅምር። ቁሩብ ጸኒሓ ርእሳ ስሒታ ምስ ወደቐት፣ ካይል ንጄሲ ካብቲ ቦታ ስሒቡ ከውጽኣ ይፍትን። ግን ድማ ንእሽተይ ዕግርግር ስለ ዝተፈጠረ ኸዓ ብቐሊሉ ክወጹ ኣይከኣሉን። ምኽንያቱ እቲ ናብ ደገ ዘውጽእ መንገዲ ተዓጊቱ እዩ ነይሩ። ድሕሪ ዝተወሰነ ባእሲ ዕድል ኮይኑ ክልቲኦም ካብቲ ሓደገኛ ዕግርግር ብሰላም ኣምሊጦም ይወጹ። ኣብቲ ናይ ምምላጥ ስርሖም እንከለዉ ኸዓ ጄሲ ኢዳ ተጎዲኣ እያ ነይራ። ካይል ተጨኒቑን ብፍርሒ ተደፋፊኡን ናብ ሆስፒታል ንኽወስዳ ሓሳብ የቕርብ። ነገር ግን ካይል ነቲ ናይ ጄሲ ቁስሊ ብድንገት ክዕዘቦ እንከሎ፣ እቲ ቁስሊ ብቕጽበት ዓይኒ ባዕሉ ብባዕሉ ይሓዊ ከም ዘሎ የስተውዕል። እዚ ኸዓ ጄሲ ክትገብሮ እትኽእል ፍሉይ ናይ ኣካላት ምስራሕ ሓይሊ ክኸውን ይኽእል እዩ ኢሉ ይሓስብ። ካይል ቀደም ፈቲኑ ክገብሮ ዘይከኣለ ነገር እዩ ነይሩ። ይኹን እምበር ቁሩብ ጸኒሑ ኸዓ ካይል ብሃንደበት ካብ ናይ ጄሲ ኣፍንጫ ደም እናፈሰሰ እንከሎ ይርኢ። ሓደ ዓብዪ ሓደጋን ዘይግቡእ ነገርን ከም ዘሎ እውን ካብ ውሽጡ ይስምዖ። ጄሲ ልክዕ ከም ናይ ሳራ ዓይነት ህልኽን ጽኑዕ ባህርን እዩ ዘለዋ። ካይል ድማ ጄሲ ከምቲ ሳራ ዘጋጠማ ዘስካሕክሕ ናይ ህይወት ዕጫ ክትሓልፍ ፍጹም ኣይደለየን። እዚ ማለት ጄሲ ኣብቲ ናይ ሳራ ደረጃ ቅድሚ ምብጻሓ ቀዲሙ ደው ከብላ ኣለዎ ማለት እዩ። ነገር ግና ጄሲ ምንም ኣይኮንኩን፣ ደሓን እየ እናበለት ብሃንደበት ሕልናኣ ስሒታ ትወድቕ። ምሸት ምስ ኮነ፣ ካይል ብዛዕባ እቲ ሎሚ ዘጋጠመ ኩሉ ምስጢራዊ ፍጻመታት ንኣዳም ብዝርዝር ይነግሮ። ጄሲ ልክዕ ከም ሳራ ኣብ ውሽጣ ዓብዪ ሓልዮትን ጽኑዕ ክንክንን ዝህባ ሰብ የድልያ ከም ዘሎ እውን ይገልጸሉ። ኣዳም ድማ ንካይል ንጄሲ ብኸመይ መንገዲ ከም ዝከናኸናን ከም ዝሕግዛን ናቱ ውልቃዊ ውሳነ ብቻ ከም ዝኾነ ይነግሮ። ብድሕሪ እዚ ካይል ናብ ገዝኡ ምስ ተመለሰ ምስታ ናይ ጆሽ ኣፍቃሪት ገጽ ንገጽ ይራኸብ። ንሳ ድማ ንጽባሒቱ ናይ ጥዕና ምርመራ ክትገብር ናብ ሆስፒታል ትኸይድ ከም ዘላ ትነግሮ። እቲ ናይ ምርመራ ውጽኢት ጽቡቕ እንድሕር ደኣ ዘይኮይኑ ግና ካብ ሕዚ ንደሓር ንጆሽ ክትረኽቦ ከም ዘይትኽእል እውን ብዓብዪ ጓሂ ትገልጸሉ። ካይል ነታ ብሕማም ትሳቐ ዝነበረት ጓል ናይ ምጽንናዕ ኢሉ ትኽክለኛ ሕቑፊ ይህባ። ልክዕ በቲ እዋን እቲ ድማ እቶም ኣብ ውሽጢ ገዛ ዝነበሩ መብራህታት ሓሊፎም ሓሊፎም ክበርሁን ክጠፍኡን ይጅምሩ። እዚ ነገር እዚ ካይል ከይፈለጠ እቲ ፍሉይ ሓይሉ ስለ ዝተጠቐመ ዝተፈጠረ ነገር ዶ ይኸውን? ብድሕሪ እዚ ንሱ ናብቲ መስትያት ቀሪቡ ክጥምት እንከሎ ልክዕ ከም ጄሲ ካብ ኣፍንጭኡ ደም ይፈስስ ከም ዘሎ የስተውዕል። ብጽባሒቱ እታ ንነዊሕ 18 ዓመታት ምስ ሕማም ካንሰር ትከራኸር ዝነበረት ጓል ካይል ካብ ዝሓቑፋ ንጽባሒቱ ብተኣምራዊ መንገዲ ምሉእ ብምሉእ ትሓዊ። ንሳ ብዓብዪ ሓጎስ ተደፋፊኣ ንኹሉ ሰብ እናሓለፈት ሰላምታ ተቕርበሉ። ኩሉ ሰብ እውን ብናታ ምሕዋይ ብጣዕሚ ይሕጎስ። ጄሲ ግና ሽዑ ንሽዑ ኣብ ልዕሊ ካይል ሓደ ዘይተለመደ ፍሉይ ምልክት ተስተውዕል። ቁሩብ ጸኒሓ ጄሲ ብዛዕባ እቲ ኩነታት ንካይል ትሓቶ። ካይል ድማ ንዓኣ ኮነ ኢሉ ወይ ድማ ብፍላጥ ከም ዘይፈወሳ፣ ነገር ግና እቲ ውሽጡ ዝነበረ ሓልዮትን ምጽንናዕን ብቻ ከም ዝሃባ ይነግራ። ደሓር ጸኒሖም እቲ ምስጢር ክፈልጥዎ እንከለዉ፣ ልዑል ናይ ስምዒት ጽልዋ ናይ ሰባት ጥዕና ንምምሕያሽ ዓብዪ ዓቕሚ ከም ዘለዎ ንርዳእ። ካይል እውን ንባዕሉ ከይተረድኦ ካልእ ሓድሽ ፍሉይ ናይ ፈውሲ ሓይሊ ከም ዘለዎ ይፈልጥ። ልክዕ በቲ ሰዓት እቲ ካይል ኣብ ውሽጢ ርእሱ ሓደ ናይ ጫውጫው ድምጺ ይስምዖ። ጄሲ ድማ እዚ ኩሉ ፍሉይ ሓይሊ ብምጥቃሙ ኣብ ልዕሊ ኣካላቱ ዓብዪ ጸቕጢ ስለ ዝፈጠረሉ ኣካላቱ ክጻወሮ ካብ ዝኽእል ንላዕሊ ኮይኑ ከም ዝኾነ ተረድኦ። እቲ ሽዑ ግልጺ ዝኾነሉ ነገር ግና ትማሊ ምሸት ነታ ጓል ስለ ዝፈወሳ እዩ ካብ ኣፍንጭኡ ደም ክፈሶ ዝጀመረ። ሓሊፉ ተሪፉ እውን ኣብ ፍርቂ ለይቲ ከይተረድኦ ካብ ዓራቱ ተሲኡ ናብ ኪሽነ ብምኻድ በቲ ናይ ምግቢ ኬቻፕ ገይሩ ኣብ ልዕሊ ወረቐት ስእልታት ይስእል ነይሩ እዩ። ኣብቲ ሰዓት ኒኮልን ካልኦትን ካይል ብናይ ድቃስ ልቡ ተሲኡ ብዘይፍላጡ ይዘውር ከም ዝነበረ የስተውዕሉ እሞ ቀስ ኣቢሎም እውን ናብ ክፍሉ መሊሶም ከም ዝድቅስ ይገብርዎ። እቲ ንዕኦም ብጣዕሚ ዘገረሞም ነገር ግና ናብቲ ክፍሊ ኣትዮም ኣብ ውሽጢ እቲ መንደቕ ተሳኢሎም ዝነበሩ ምስጢራዊ ስእልታት ምስ ረኣዩ እዮም። ሙሉእ መንደቕ በቲ ስእልታት እዩ ተሸፊኑ ነይሩ። ንጽባሒቲ ንግሆ ካይል ኣብ ማእኸል ለይቲ ብዘይፍላጥ ተሲኡ ይንቀሳቐስ ከም ዝነበረ ይግንዘብ። ኒኮል ድማ እዚ ኩሉ እዚ ብሰንኪ ሓያል ናይ ኣእምሮ ጸቕጥን ብውጥረትን ዝመጸ ኩነታት ምዃኑ ትነግሮ። ሽዑ ካይል ነዚ ናይ ኣእምሮ ውጥረት ንምፍዃስ ብምሕሳብ ናብቲ ላይብረሪ ይኸይድ። ነገር ግን ኣብኡ ኮይኑ እውን ምንም ዓይነት ትኹረት ክገብር ኣይከኣልን። ብቻ ጄሲ ካብ 100 ርሕቀት ኮይና እቲ ኣእምሮኣ ትጻወቶ ነበረት ድምጺ ብንጹር ክሰምዖ ከም ዝኸኣለ ይግንዘብ። ብድሕሪ እዚ ካይል ናብ ገዛ ምስ ተመለሰ ስቲቨን ድራር የዳልወሉ ኣብ ዝነበረ ሰዓት ካይል እንደገና እቲ ናቱ ፍሉይ ሓይሊ ክቆጻጸሮ ኣይከኣለን። በዚ ምኽንያት ድማ ሱሺ ንምስራሕ ኢሉ ኣብ ክንዲ ሕሩጭ ጨው ይጥቀም እሞ ነቲ ምግቢ እውን የበላሽዎ። ኒኮል እዚ ነገር እዚ ብጣዕሚ ስለ ዘተሓሳሰባ ናብ ክፍሉ ከይዱ ንኽዓርፍ ትነግሮ። ንሱ እውን ናብ ክፍሉ ተመሊሱ እቲ ጄሲ ዝሃበቶ ናይ ሙዚቃ መሳርሒ ክጻወት ይሞክር። ዓይኑ ብሃንደበት ከዲኑ ኸዓ ዝኾነ ነገር ክሓስብ ክሞክር እንከሎ እቲ ክፍሉ ሙሉእ ብስእልታት ተሸፊኑ ይጸንሖ። ቁሩብ ጸኒሓ ኒኮል ናብቲ ክፍሊ ክትኣቱ እንከላ በቲ ዝረኣየቶ ነገር ብጣዕሚ ትስንብድ። ካይል እንደገና ከይተረድኦ ብድቃስ ልቡ ይንቀሳቐስ ከም ዘሎ እውን ትግንዘብ። ሕዚ እቲ ዝካየድ ዘሎ ነገራት ካብ ናይ ካይል ዓቕሚ ንላዕሊ ይኸውን። ካይል እውን ኣብ ውሽጢ ኣእምሮኡ እንታይ ይካየድ ከም ዘሎ ንምፍላጥ ካብ ጄሲ ሓገዝ ይሓትት። ነገር ግን ጄሲ ዘለዋ ሓይሊ ኩሉ ተጠቒማ እንተፈተነት እኳ ነቲ ምስጢር ክትፈትሖ ፍጹም ኣይከኣለትን። ካይል ብኣእምሮኡ ክዘናጋዕን ክረግእን ንምሕጋዝ ብምሕሳብ ኤማንዳ ሙሉእ ናይ ሰውነት ማሳጅ ትገብረሉ። ግን ከዓ ካይል ቁሩብ ጸኒሑ ናብ ኪችን ምስ ኣተወ ሽዑ ንሽዑ ኣብ ርእሱ ሓደ ሓያል ጫውጫው ድምጺ ይስምዖ። ኩሉ እቲ ኣብ ከባቢኡ ዝነበረ ድምጽታት ከዓ ኣብ ውሽጢ ኣእምሮኡ ኮይኑ እዩ ዝቃላሕ ነይሩ። ካይል ንባዕሉ ንኽቆጻጸር ጽኑዕ ቃልሲ ዋላ እኳ እንተገበረ ኣብታ ትቕጽል ሰከንድ ግና ኒኮልን ካልኦቶምን ናይ ካይል ኩነታት መስመር እናሓለፈ ይኸይድ ከም ዘሎ ይርእዩ። ንሶም ባዕሎም ብቻ ክፈትሕዎ ከም ዘይኽእል እውን ይግንዘቡ እሞ ንኣዳም ንሓገዝ ይጽውዕዎ። ኣዳም ነቲ ናይ ሙዚቃ ሪከርድ ምስ ረኣዮ ሽዑ ንሽዑ ናይቲ ጸገም ቀንዲ ጠንቂ እንታይ ምዃኑ ይፈልጥ። እቲ ናይ ሙዚቃ ሪከርድ ብሳራ ዝተሓደገ ምስጢራዊ መሳርሒ እዩ ነይሩ። ሳራ ዝተፈላለዩ ስእላዊ ምስልታት ናብ ድምፂ ዋሕዚ ቀይራቶ እያ ነይራ። ኣዳም ድማ ኣብ ውሽጢ እቲ ናይ መዝሙር ዜማ ዝተሓብአ ምስጢራዊ ሓበሬታታት ክህሉ ከም ዝኽእል ይግምት። ንሱ ንካይል ትኹረቱ ሙሉእ ኣኪቡ ኣብ ውሽጢ እቲ መዝሙር ዘሎ ፍሉይን ዝተፈለየን ድምፂ ብቻ ንኽሰምዕ ይነግሮ። ከምቲ ዝተባህሎ ድማ ካይል ነቲ ዝተሓብአ ፍሉይ ድምፂ ብንጹር ክሰምዖ ይኽእል። ካይል ነቲ መዝሙር ኣብ ዝሰምዐሉ ነፍሲ ወከፍ እዋን ድማ ብሃንደበት ዝድቅስን ድሕሪኡ ኸዓ ማለያ ዘይብሎም ምስልታት ዝስእልን ዝነበረሉ ቀንዲ ምኽንያት እውን ነዚ እዩ ነይሩ። እቶም ካይል ከይፈለጠ ኣብ መንደቕ ስእሎም ዝነበሩ ምስልታት ድማ እቲ ኣብ ውሽጢ ናይ ሙዚቃ ሸሓነ ተሓቢኡ ዝነበረ ምስጢራዊ ሓበሬታታት እዩ ነይሩ። ብድሕሪ እዚ ካይል ነቶም ከይፈለጠ ዝሰኣሎም ምስልታት ብሓደ ኣኪቡ ናብ ኮምፒውተር የእትዎም። ነቶም ናይ ምስልታት ፍጥነት ብምስጓም ከዓ ብፍጥነት ሓደ ንጹር መልእኽቲ ከም ዝሰርሕ ይከኣል። ኣዳም ነቲ ምስሊ ምስ ረኣዮ እቲ ሓቀኛ ናይ ሳራ መልእኽቲ ምዃኑ ሽዑ ንሽዑ ይፈልጥ። ድሕሪ እዚ ፍጻመ ኣብቲ ስክሪን ሰለስተ ቃላት ብንጹር ይቕልቀሉ። እቲ መልእኽቲ ከዓ "ገና ብህይወት ኣለኹ እየ" ዝብል እዩ ነይሩ። ኣዳም ሳራ ገና ብህይወት ኣላ ንዝብል ሓሳብ ብፍጹም ክኣምኖ ኣይከኣለን። ክልቲኦም ኮይኖም ድማ እዚ ነገር እዚ ሳራ ንካይል ብቻ ዝገደፈትሉ ፍሉይ ምስጢራዊ መልእኽቲ ክኸውን ከም ዝኽእል ይግምቱ። ኣዳም ቀጺሉ ንካይል እዚ ሓበሬታ እዚ ንጄሲ ከይነግራ ኣጥቢቑ የጠንቅቖ። ምኽንያቱ ቴይለር ብዛዕባ እዚ ምስጢር ፈጺሙ ክፈልጥ ኣይደለየን። ብድሕሪ እዚ ካይል ናብ ገዛ ምስ ተመለሰ ሓደ ምስጢሩ ሓልዩ ክዕቀብ ዝሓትት ስሙ ዘይተፈለጠ ሰብ ናይ ኢሜይል መልእኽቲ ይሰደሉ። ካይል ድማ እቲ መልእኽቲ ካብ ሳራ ዝመጸ ይመስሎ እሞ እዚ መልእኽቲ ካብ ሳራ ድዩ ኢሉ ተመሊሱ ይሓቶ። እቲ ሰብ ግና ምላሽ ኣይሃቦን ዘሎ። በቲ ካልእ ገጽ ድማ ቴይለር ምስቲ ምስጢራዊ ራእይ ዘለዎ ሰብ ናይ ቪድዮ ጻውዒት ይገብር ኣሎ። ንሱ ጄሲ ምፍጣሩ ትኽክለኛ ውሳነ ከም ዝኾነ ንምግሃድን በቲ ጄሲ ዘለዋ ፍሉይ ሓይሊ ድማ ንዓኣቶም ንምግራምን ዓብዪ ጻዕሪ እዩ ዝሰርሕ ዘሎ። በቲ ካልእ ገጽ ከዓ ካይል ምስ ዴክላን ሓቢሩ ኣብቲ ቤት ትምህርቲ ባስኬትቦል ይጻወት። ጄሲ በቲ እዋን እቲ ናይ ዴክላን እግሪ ተጎዲኡ ከም ዘሎ ብምስጢር ትሰምዕ እሞ ንዕኡ ብነጻ ክትፍውሶ ሓሳብ ተቕርብ። ነገር ግን እዚ ነገር እዚ ካይል ፈጺሙ ክፈልጥ የብሉን ዝብል ጽኑዕ ቅድመ ኩነት ተቐምጥ። ዴክላን ድማ ብናታ ሕክምናን ናይ ፈውሲ ክእለታን ዝተወሰነ ጥርጣረታት ወላ እኳ እንተነበሮ ግን ድማ ስቕ ኢሉ በቲ ሓሳባ ከዓ ይስማማዕ። ቁሩብ ጸኒሓ ጄሲ ናይቶም ኣተማዊ መቓብራት ማግኔታዊ ዓውዲ ብምቁጽጻር ዝተፈላለዩ ኣቑሑት ኣብ ኣየር ከም ዝንሳፈፉ ከም ዝንጠልጠሉ እውን ትገብር። ሽዑ ዴክላን ነዚ ዘገርም ትርኢት ምስ ተዓዘበ ሙሉእ ብሙሉእ ይኣምነላ እሞ እቲ ናይ እግሪ ጉድኣት እውን ንኽትፍውሰሉ ይፈቕደላ። ንኹሉ ሰብ ዘገርም ብዝኾነ መንገዲ ድማ ዴክላን ምንም ዓይነት ናይ ሕማም ጸገም ከይተሰምዖ ኣብቲ ናይ መጻወቲ ሜዳ ብነጻ ክጎይ ይጅምር። ነገር ግን ካይል ብናይ ዴክላን ናይ ልቢ ውቅዒት ብሃንደበት ሓደ ዘይተለመደ ፍሉይ ምስጢር ከም ዘሎ ከዓ የስተውዕል። ዴክላን ድማ ኣብ መወዳእታ ጄሲ ነቲ ናይ እግሪ ጉድኣቱ ብምስጢር ከም ዝፈወሰቶ እቲ ሓቀኛ ምስጢር ይኣምን። ንካይል እውን ከምኡ ኢሉ ይነግሮ። ካይል በቲ ጄሲ ዘርኣየቶ ዘደንቕ ናይ ፈውሲ ዓቕሚ ሙሉእ ብሙሉእ ይግረም። በቲ ጸልማት ምሸት ድማ ካይል እንደገና ንጄሲ ንኽሕግዛ ዝጽውዕ መን ከም ዝኾነ ዘይተፈለጠ ሓደ ሰብ ብምስጢራዊ ኢሜይል ይሰደሉ። ንጽባሒቱ ጄሲ ጽኑዕ ኣካላዊ ምንቅስቓስ እናገበረት እንከላ ካይል ይረኽባ እሞ ኣካላታ ካብ ዓቐን ንላዕሊ ከይውጠርን ከይጉዳእን ብምሕሳብ ነቲ ሓያል ስልጠና ንኽተቋርጾ ይልምና። ጄሲ ግና ንኽትሰምዖ ፍቓደኛ ኣይነበረትን። ንሳ ነቲ ሓቀኛ ውልቃዊ ስድራ ቤታ ዝኾነ ኣቦኣ ቴይለር ክትእዘዝ ከም ዘለዋ ብምግላጽ ስልጠናኣ ትቕጽል። ካይል እዚ ነገር እዚ ብጣዕሚ ስለ ዘተሓሳሰቦ ንኒኮል ከይዱ ይነግራ። ንሳ ንጄሲ ክትሕግዛ እውን ተስፋ ይገብር። ኒኮል ድማ እቲ ካይል ዝነገራ ነገር ሒዛ ንጄሲ እውን ሓሲባ ቴይለር ነቲ ጸቕጢ ንኽቕንሰላ ንኽትሓቶ ትኸይድ። ነገር ግን ቴይለር ኣብ ልዕሊ ኒኮል ከቢድ ናይ ምፍርራሕ ዘረባ ብምስማዕ ኣብ ውሽጢ ናይ ቤተሰብ ጉዳዮም ጣልቃ ንኸይትኣቲ ይነግራ። በቲ ካልእ ገጽ ካይል ብዛዕባ ናቱ ፍሉይ ሓይልታት ብዝበለጸ ንምርዳእ ኢሉ ኣብ ኦንላይን ይእልሽ ኣሎ። ልክዕ ኣብቲ እዋን ድማ መን ከም ዝኾነ ዘይተፈለጠ ሓደ ሰብ ናይ ኢሜይል መልእኽቲ ይሰደሉ። ይኹን እምበር እቲ ናይ መልእኽቲ ምስጢራዊ ትርጉሙ እንታይ ምዃኑ ሕዚ እውን ክርድኦ ኣይከኣለን። ቁሩብ ጸኒሖም ግን ብናይ ጆሽ ሓገዝ ተደፋፊኦም ናይቲ ኢሜይል መበቆል ኣሰር ክከታተሎ ይጅምር። እዚ ማለት እቲ ኢሜይል ካበይ ከም ዝተላእኸ እንድሕር ደኣ ፈሊጡ እቲ ሰብ እውን መን ከም ዝኾነ ክፈልጥ ይኽእል እዩ ኢሉ እዩ ግምት ሒዙ። ነቶም ቅድሚ ሕዚ ዝመጽዎ ዝነበሩ ኢሜይላት ብምትንታን ድማ ኣርባዕቲኦም ክሪኦም እንከሎ ናይ ኣርባዕተ ኣንጎሎ ቅርጺ ይሰርሑ። ድሕሪ ዝርዝር መጽናዕቲ ድማ እቲ ናይቲ ትርብዒት ማእኸላይ ነጥቢ ካይል ቅድሚ ሕዚ ከይድዎ ዝፈልጥ ሓደ ቤት ምግቢ ምዃኑ ይግንዘብ። ካይል ምንም ግዜ ከየጥፍአ ብቐጥታ ናብቲ ቤት ምግቢ ይኸይድ። ኣብኡ ድማ ሓንቲ እቲ ናይ ትንቢት ቀለቤት ዝገበረት ሰበይቲ ተቐሚጣ ትጸንሖ። ድሓር ጸኒሕና ክንፈልጥ እንከለና እዛ ሰበይቲ እዚኣ ሳራ እያ ነይራ። ከምቲ ብምስጢር መልእኽቲ ዝሰደደትሎም ከዓ ሳራ ገና ብህይወት ኣላ። ሳራ መጀመርያ ንካይል ምስ ረኸበቶ እቶም ትንቢት ይርእዩ ዝበሃሉ ነቢይታትን ተራ ሰባት ከም ዝኾኑ ምንም ስምዒት ዘይብሎም ሳይንቲስታት ከም ዝኾኑ ትነግሮ። ካብኣቶም ንምምላጥ ክትብል እውን እያ ናይ ሓሶት ሞት ፈጢራ ተሰዊራ ነይራ። ንሳ ጄሲ ብቴይለር ከም መሳርሒ ክትጥቀም ፈጺማ ስለ ዘይደለየት ካይል ንጄሲ ንኽሕግዛ ካብ ልባ ትምሕጸኖ። ነገር ግን ጄሲ ከዓ ብህይወት ከም ዘላ ክትፈልጥ ስለ ዘይደለየት ከዓ ኣጥቢቓ ተጠንቅቖ። በቲ ካልእ ገጽ ድማ ቴይለር ጄሲ ምስቲ ምስጢራዊ ራእይ ዘለዎ ሰብ ንኽትራኸብ ምድላዋት ይገብር ኣሎ። ጄሲ ድማ ናይ ባዕላ ፍሉይ ዓቕሚ ንምምስካርን ነቦኣ ንምሕጓስን ክትብል ካብቲ ቀደም ብዝገደደ ደረጃ ብሓይሊ ክትስልጥን ትጅምር። ካይል ነዚ ሓደገኛ ስልጠና ክተቋርጾ ኣጥቢቑ ዋላ እኳ እንተለመና ጄሲ ግና ፈጺማ ክትሰምዖ ፍቓደኛ ኣይነበረትን። ኣብ መወዳእታ ግን ካይል ንዓኣ ደው ንምባል ኢሉ ካልእ መማረፂ እውን ስለ ዘይነበሮ እታ ከም ኣብነት እትሪኣ ሳራ ብህይወት ከም ዘላ ይነግራ። እቲ ብጣዕሚ ዘሰንብድ ምስጢር እውን ይገልጸላ። ሳራ እዚ ነገር እዚ ንኸይናገር ኣጠንቂቓቶ ዋላ እኳ እንተነበረት ካይል ግን ንናይ ጄሲ ህይወት ንምድሓን ኢሉ ከምኡ ክገብር ይውስን። ሕዚ እዚ ቃል እዚ ካብ ኣፉ ስለ ዝወፀ ካይል ጄሲ ምስ ሳራ ትራኸበሉ መንገዲ ክፈጥር ኣለዎ። ቴይለር ነዚ ምስጢር እዚ ከይፈልጦ ብምሕሳብ ድማ እቲ ናይ ሳራን ጄሲን ናይ መወዳእታ ምርኻበን ኣብ ውሽጢ ናቱ ገዛ ክኸውን ይውስን። ድሓር ንጄሲ ኣብ ገዝኡ ንኽትጽበዮ ብምግላጽ ንሱ ድማ ንሳራ ንምእላሽ ምስ ዴክላን ሓቢሩ ይወጽእ። መጀመርያ ክልቲኦም ብሓደ ብምዃን ናብቲ ትማሊ ዝተራኸብሉ ቤት ምግቢ ይኸዱ። ግን ድማ ብዛዕባ ሳራ ዝሕብር ምንም ዓይነት ንጹር ኣሰር ከዓ ክረኽቡ ይከኣሉን። ይኹን እምበር ዴክላን ናይቶም ሰባት ዕድመን ኣከዳድናን መሰረት ገይሩ ነፍሲ ወከፍ ሰብ ምስቲ ናቱ መኪና ናይ ምትእስሳር ፍሉይ ክእለት ኣለዎ። ከምቲ ዝገመቶ ድማ እቲ ግምቱ ልክዕ ይኸውን። በዚ ምኽንያት ከዓ ካይል ናይ ትማሊ ምሸት መደቡ ንድሕሪት ብምዝካር ትማሊ ምሸት ናብዚ ቦታ ዝመጹ ሰባትን መኻይኖምን በብሓደ ይምርምር። በቲ ዕድመን ኣከዳድናን መሰረት ገይሩ ድማ ሳራ ሓንቲ ሓመዳዊት መኪና ትዝውር ከም ዝነበረት የረጋግጽ። ቀጺሉ ከዓ እቲ ናይ ጽርግያ መከታተሊ ካሜራታት ተጠቒሙ ናይ ሳራ ናይ ገዛ ኣድራሻ ይረኽቦ። ካይል ንሳራ ረኺቡ ጄሲ ብህይወት ከም ዘላ ካብ ኣፉ ከም ዝሰምዐት ክትረኽባ እውን ዓብዪ ባህጊ ከም ዘሕደረት ይነግራ። ሳራ እዚ ምስጢር እዚ ብምግሃዱ መጀመርያ ብጣዕሚ ትናደድ፣ ብጣዕሚ እውን ትኹርየሉ። ድሓር ግን ናይ ካይል ጽኑዕ ምእማንን ምሕጽንታን ሪኣ ንጄሲ እውን ከም ካልኣይቲ ኣደ ምዃና ብምዝካር ኣብ መወዳእታ ድሕሪ ቀትሪ ምስ ጄሲ ንኽትራኸብ ትስማዕማዕ። ጄሲ እዚ ብስራት እዚ ምስ ሰምዐት ብዓብዪ ሓጎስ ተደፋፊኣ ንካይል ትሓቕፎ። ካብኡ ሓሊፉ እውን ልክዕ ከም ናይ ሳራ ጌራ ጨጉራ ትቖርጾ። ቁሩብ ጸኒሓ እቲ ናይ ማዕጾ ናይ ደወል ድምፂ ክትሰምዕ እንከላ ጄሲ ብዓብዪ ሓጎስ ኮይና ነቲ ማዕጾ ክትከፍት እናጎየት ትኸይድ። ነገር ግን እቲ ማዕጾ ምስ ከፈተቶ ኣብቲ በሪ ዝጸንሓ ሳራ ዘይኮነትስ ቴይለር እዩ ነይሩ። ጄሲ ካብ ሕዚ ንደሓር ንናይ ቴይለር ትእዛዛት ክትሰምዕ ፍቓደኛ ኣይነበረትን። ኣብቲ እዋን እቲ ሙሉእ ባህግን ድሌትን ዝነበራ ምስ ሳራ ንምርኻብ ብቻ እዩ። ቴይለር ድማ ናይ ኒኮል ስድራ ቤት ንጄሲ ከመይ ገይሮም ጽኑዕ ሓልዮትን ደገፍን ይህብዋ ከም ዘለዉ ምስ ተዓዘበ፣ ካሊእ መማረፂ ስለ ዘይነበሮ ገጹ መሊሱ ካብቲ ቦታ ይኸይድ። ይኹን እምበር ክሳብ ምሸት ተጸቢዮም ሳራ ናብቲ ገዛ ክትመጽእ ኣይከኣለትን። ጄሲ ድማ ብዓብዪ ናይ ልቢ ስብራት ተዋሒጣ ካብቲ ገዛ ወጺኣ ትርሕቕ። በቲ ጸልማት ምሸት ናይቲ ገዛ ኣባላት ስድራ ቤት ሓደ ዓብዪ ኣኼባ ይገብሩ። ጄሲ ሕዚ እትዓርፈሉ ናይ ባዕላ ገዛ የብላን። ከመይ ገይሮም ዕቑባን ሓቀኛ መነባብሮን ክህብዋ ከም ዝኽእሉ እውን ይመያየጡ። ድሕሪ ዝተወሰነ ዝርርብ ድማ ንጄሲ ኣብ ውሽጢ ስድራ ቤቶም ምሉእ ብምሉእ ከዕርፍዋን ክከናኸንዋን ይውስኑ። ድሕሪ እዚ ኩሉ ካይል ንጄሲ ንምእላሽ ኢሉ ናብ ሓደ ሬስቶራንት ይኸይድ። ኣብኡ ድማ ሳራ ምስ ጄሲ ንኽትራኸብ ፈጺማ ከም ዘይመጸት ይግንዘብ። ጄሲ በዚ ፍጻመ እዚ ልባ ተሰይሩ ናይ ውሽጢ ስምዒታ እውን ክትቆጻጸሮ ኣይከኣለትን። ብሰንኪ እዚ ኸዓ እቲ ቤት ምግቢ ብሃንደበት ክነቅጽ እንከሎ እቶም መብራህትታት ከዓ ሓልሓሊፎም ክበርሁን ክጠፍኡን ይጅምሩ። ካብ ናይ ጄሲ ኣፍንጫ እውን ብዙሕ ደም ይፈስስ። ካይል ክሕግዛን ከጽናንዓን ወላ እኳ እንተፈተነ ብናይ ጄሲ ሓይሊ ምኽንያት ግን ካብቲ ዝነበሮ ቦታ ከይተንቀሳቐሰ ደሪቑ ይተርፍ። ልክዕ ኣብቲ ሰዓት እቲ ሳራ ብሃንደበት ናብቲ ቦታ ትመጽእ። ጄሲ ግን በቲ ዝነበራ ናይ ጉልበት ምቅናዕ ምኽንያት ሕልና ኣስሒታ ናብ መሬት ትወድቕ። ካይል ደኒኑ ንጄሲ ክሪኣ እንከሎ ምንም ዓይነት ናይ ልቢ ውቅዒት ከም ዘይብላ ይዕዘብ። ኣብቲ ሰዓት እቲ ናቱ ፍሉይ ሓይሊ ተጠቒሙ ንህይወታ ካብ ሞት ከድሕና ይጅምር። ንሱ እውን እንተኾነ ድሕሪ ዝተኣምራዊ ጻዕሪ እቲ ኣካላቱ ብጣዕሚ ዝደኸመ ይኸውን። ጄሲ ግና ብዓወት ካብ ሞት ትምለስ። ድሕሪ ዝተወሰነ ደቓይቕ ጄሲ ኣብ መወዳእታ ምስታ ከም ኣዲኣ ትሪኣ ዝነበረት ሳራ ገጽ ንገጽ ይራኸባ። ናይ ፍቕሪ ሕቑፎ እውን ክትለዋወጥ ትኽእል። እቲ ኩነታት ብጣዕሚ መሳጢ ስለ ዝነበረ ድማ ቶም ንቴይለር ሓደ ንድሕሪት ዘይምለስ ናይ ነፋሪት ቲኬት ይድርብየሉ እሞ ካብዚ ቦታ እዚ ወፂኡ ፈጺሙ ንኸይምለስ እውን ይነግሮ። በቲ ካልእ ገጽ ድማ እቲ ምስጢራዊ ራእይ ዘለዎ ሰብ ነቲ ካይል ንጄሲ ካብ ሞት ዘድሓነሉ ሙሉእ ፕሮሰስ ብናይ ቪድዮ መከታተሊ ገይሩ ብንጹር ይዕዘቦ ነይሩ እዩ። ኣብቲ ሰዓት ናይ ካይል ፍሉይ ሓይልን ዓቕሙን ምስ ረኣዩ ከዓ ብጣዕሚ ይግረሙን ብጣዕሚ እውን ይስንብዱ። ሕዚ ኣብ ቀጻሊ ከመይ ገይሮም ምስኡ ገጽ ንገጽ ተራኺቦም ከም ዝዘራረቡ ምድላዋት ክገብሩ ይጅምሩ። እቲ ኣብ ጄሲ ዝነበረ ትኹረቶም ከዓ ሕዚ ኣብ ልዕሊ ካይል ይገብርዎ። መበል ታሽዓይ ክፋል ተኸታታሊ ፊልም ካይል XY ኣብዚ ይዛዘም። ኣብዚ ተኸታታሊ ፊልም እዚ ዘለኩም ጻንሒት ትፈትውዎ ከም ዘለኹም እየ ተስፋ ዝገብር። ክሳብ ሕዚ ኣብ ዝሰደድናዮም ትሽዓተ ክፋላት እቲ ንስኹም ብጣዕሚ ዝፈትኹምዎ ክፋል ኣየና እዩ? መልስኹም ኣብ ኮመንት ጸሓፉልና። ቻናልና ሳብስክራይብ ምግባርኩም እውን ከይትርስዑ ኢኹም። ኣብ ቀጻሊ ብኻሊእ ክፋል ክሳብ ንራኸብ ሰላም ጽንሑ።